ዕብራውያን ምዕራፍ 7 መልከ ጸዴቅ ናይ ሳሌም ንጉሥን ናይ ልዑል እግዚአብሔር ካህንን ነበረም። አብርሃም ነቶም ነገሥታት ስዕሩ ኽምለስ እንተሎ መልከ ጸዴቅ ተቐቢሉ ባረኾም። አብርሃም ድማ ካብቲ ዝማረኾ ኩሉ ኣስራት ሃቦም። ቅድም ትርጉም ስሙ ንጉሥ ጽድቂ ማለት እዩ። ድሓር እውን ንጉሥ ሳሌም ማለት ንጉሥ ሰላም ማለት እዩ። መልከ ጸዴቅ ኣቦ ኾነ እኖ ወይ ሓረግ ትውልድ የብሉን። ዝተወለደሉ መዓልቲ ወይ ናይ ሕይወት መወዳእታ የብሉን። ንሱ ብምሳሌ ወዲ እግዚአብሔር ንዘለዓለም ካህን ኮይኑ ነበር። እዚ ሰብ እዚ ከመይ ዝበለ ዓብዪ ከም ዝኾነ እስኪ ረአዩ። እቲ ርእሲ ኣቦታት ዝኾነ ኣብርሃም እኳ ኣስራት ናይቲ ዝማረኾ ሃቦም። እቶም ክህነት ዝቕበሉ ደቂ ሌዊ ግና ካብ ሕዝቢ ማለት ካብቶም ኣሕዋቶም ዝኾኑ ደቂ ኣብርሃም ኣስራት ክወስዱ ሕጊ ሙሴ ይእዝዝ። መልከ ጸዴቅ ግና ካብ ሌዊ እኳ እንተ ዘይተወልደ ካብ ኣብርሃም ኣስራት ተቐበለም። ንሱ እውን ነቲ ተስፋ ዝተውሃቦ ኣብርሃም ባረኾ። እቲ ዓብዪ ነቲ ንእሽተይ ከም ዝባረኾ ፍሉጥ እዩ። በዚ ሓደ ወገን ነቲ ኣስራት እቶም መወቲ ዝኾኑ ሌዋውያን ይወስድዎም፣ በቲ ሓደ ወገን ከዓ እቲ ሕያው ኮይኑ ከም ዝነብር ዝተመስክረሉ ይወስዶም። ወይ ድማ ከምዙይ ክንብሎ ንኽእል፣ እቲ ኣስራት ዝቕበል ሌዊ እኳ ብኣብርሃም ገይሩ ኣስራት ሃበም። መልከ ጸዴቅ ንኣብርሃም ክራኸቦ እንተሎ ሌዊ ገና ኣብ ሕቖ ኣብርሃም ኣቦኡ ነይሩ እሞ። እቲ ንሕዝቢ እስራኤል ዝተዋሃበ ሕጊ ከም ስርዓት ክህነት ሌዋውያን እዩ ዝነበረም። እምበኣር እዚ ክህነት እዙይ ፍጹም ነይሩ እንተ ዝኸውን ደኣ ከም መዓርግ ኣረን ዘይኮነስ ከም መዓርግ መልከ ጸዴቅ ዝኾነ ካልእ ካህን ክትስእ ኣይመድለየን ነይሩ። ክህነት ክልወጥ እንተሎ ሕጊ እውን ናይ ግድን ክልወጥ ኣለዎም። እዚ ብዛዕባኡ ተዘሪቡሉ ዘሎ ጐይታ ኢየሱስ ካብ ካልእ ዓሌት እዩ። ካብዛ ዓሌት እዙ ሓደ እኳ ኣብ መሠዊኢ ዘገልገለ የለን። ጐይታና ኢየሱስ ካብቲ ሙሴ ብዛዕባ ክህነት ክዛረብ እንተሎ ዘይተዛረበሉ ካብ ዓሌት ይሁዳ ከም ዝተወልደ ፍሉጥ እዩ። ሕዚ ኸዓ ከም መልከ ጸደቅ ዝበለ ካልእ ካህን ክትስእ እንተሎ እቲ ነገር ኣጸቢቑ ይገሃድ። ንስኻ ኸም መልከ ጸዴቕ ንዘለዓለም ካህን ኢኻ ኢሉ ስለ ዝመስከረሉ ኸዓ እቲ ክህነቱ ምድራዊ ሥርዓት ኣብ ዝሓገጎ ዘይኮነስ ኣብቲ ዘይሐልፍ ኃይሊ ሕይወት ዝተመስረተ እዩ። እቲ ዝሓለፈ ትእዛዝ ድኹሙን ዘይጠቀምን ስለ ዝኾነ እዩ ዝተሰዓረ። ሕጊ ሙሴ ንሓደ እኳ ኣብ ፍጻሜ ዘብጽሖ የለን እሞም። ሕዚ ግና ናብ እግዚኣብሔር እንቐርበሉ ዝበለጸ ተስፋ መጺኡልና ኣሎም። እዚ ክህነት እዙይ ብዘይመሓላ ኣይኮነን፣ እቲ ኣቶም ብዘይመሓላዮም ካህናት ዝኾኑ ዝነበሩ። ንሱ ግና እግዚአብሔር ንስኻ ንዘለዓለም ካህን ኢኻ ኢሉ መሓለ ኣይናስሐን ከዓ እዩ ከም ዝብል ብመሕላ እዩ ካህን ዝኾነም። ኢየሱስ ድማ በዚ መሕላ እዙይ ናይታ ዝበለጸት ኪዳን መተኣማመኒ ይወሐስ ኮነም። ብክህነት ኵሉ ሻዕ ኸየገልግሉ ሞት ስለ ዝኸልከሎም እቶም ቀዳሞት ካህናት ብዙሓት ነበሩ። ኢየሱስ ግና ንዘለዓለም ዝነብር ስለ ዝኾነ ዘይሓልፍ ክህነት ኣለዎም። ስለዙይ ድማ ኵሉ ጊዜ ምእንተ ኣቶም ክማልድ ንዘለዓለም ሕያው ስለ ዝኾነ ነቶም ብኦቢሎም ናብ እግዚአብሔር ዝመጹ ንዘለዓለም ከድሕኖም ይኽእል እዩ። ንዓና እውን ቅዱስ ነቐፋ ዘይብሉ ንጹሕ ካብ ሓጣን ዝተፈለየም ካብ ሰማያት ከዓ ልዕል ዝበለ ሊቀ ካህናት እዩ ዘድልየና። ንሱ ንሓዋሩ ሓደ ጊዜ ንርእሱ መሥዋዕት ገይሩ ኣቕሪቡ እዩ እሞ ከምቶም ካልኦት ሊቃነ ካህናት ቅድም ምእንቲ ኀጢአት ርእሱ ድሓር ድማ ምእንቲ ኀጢአት ሕዝቢ በብመዓልቱ መሥዋዕት ከቐርብ ኣየድልዮን እዩ። ሕጊ ሙሴ ነቶም ድኽመት ዘለዎም ሰባት ሊቃነ ካህናት ገይሩ ሸሞም። እቲ ድኅር ሕጊ ዝመጸ ቃል መሕላ ግና ነቲ ንዘለዓለም ፍጹም ዝኾነ ወልድ ሸመ።